ሰዓት 6:30 ኮይኑ ኣሎ። ኣርእስታቱ ብምቕዳም ዜና እንሆ። ሓረስቶት ባዳ ግራውቶም ብምልስላስ እቶታውነት ክብ ንምባል ዕቱብ ጻዕርታት የካይዱ ኣለዉ። ኣብ ንኡስ ዞባ ደቀምሓረ ንስድራ ስዉኣትን ጽጉማትን ሓገዝ ይቕጽል ኣሎ። መንግስቲ ቬኔዙዋላ ወኪል ኤውሮጳዊ ሕብረት ካብ ሃገሩ ክትወጽእ ኣዚዙ። ኣውስትራልያ መጥቃዕቲ ሳይበር ንምግታእ ኣስታት 1.4 ቢልዮን ዶላር ከም እትስልዕ ገሊጻ። ዝርዝሩ። ቅድሚኡ ግን ሓበሬታ። ኣብ ዞባ ደቡብ ፎርቶ ሰንዓፈ ኣርባዕተ፣ እንዳ ገርጊስ ሓደ፣ ኣብ ዞባ ሰሜናዊ ቀይሕ ባሕሪ ድማ ቃሮራ ኣርባዕተ፣ ማህሚመት ክልተ፣ ናቕፋ ሓደ ኣብ ዝርከብ መወሸቢ ማእከላት ትማሊ 30 ሰነ ኣብ ዝተገብረ ናይ ላቦራቶሪ መርመራታት ብጠቕላላ 12 ሰባት ብኮሮና ቫይረስ ከም እተለኽፉ ተረጋጊጹ ኣሎ። እቶም ሓሙሽተ ኣብ ዞባ ደቡብ ተወሺቦም ዝጸንሑ ካብ ኢትዮጵያ፣ እቶም ሸውዓተ ኣብ ሰሜናዊ ቀይሕ ባሕሪ ተወሺቦም ዝጸንሑ ድማ ካብ ሱዳን ኣብ ዝሓለፈ ሳምንታት ብፍኑው ዝኣተዉ እዮም። እዚ ከምዚ ኢሉ እንከሎ፣ ኣብ ከተማ ኣስመራ ኣብ ሆስፒታል ተዓቒቦም ሕክምናዊ ናብዮት ክግበረሎም ዝጸንሑ ሰለስተ ዜጋታት ብዝተገብረሎም መርመራታት ካብቲ ቫይረስ ከም ዝሓወዩ ስለ ዝተረጋገጸ ነናብ ቤቶም ተፋንዮም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 203 በጺሑ ኣሎ። 56 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 147 ድማ ኣብ ሆስፒታል ተዓቒቦም ይርከቡ። ሚኒስትሪ ጥዕና፣ 30 ሰነ 2020። ሓረስቶት ምምሕዳር ከባቢ ባዳ ንኡስ ዞባ ገልዓሎ ውሕጅ ሩባ ኣልሓረጋሊ ናብ ሕርሻታቶም ንምእላይ ካብ ወርሒ ሚያዝያ ክሳብ ወርሒ ሰነ ብዘካየድዎ ሓያል ማእቶታዊ ስራሕ ግራውቶም ብምልስላስ ምህርቶም ንምኽዕባት ኣበርቲዖም ይሰርሑ ከም ዘለዉ ሓቢሮም። ክራማት ከበሳ ቅድሚ ምጅማሩ ኣብ ግራውቶም ዘድሊ ምድላዋት ከም ዝገበሩ ዝገለጹ እቶም ሓረስቶት፣ ድሮ በቲ ዓቕምታቶም ኣወሃሂዶም ዝሰርሕዎ ዓግም ካብ ከበሳ ዝወረደ ወሓይዝ ናብ ግራውቶም ብምእላይ ኣብ ጽቡቕ ስራሕ ተጸሚዶም ከም ዘለዉ፣ ኣቐዲሞም ዝዘርእዎ መሸላ ድማ ኣብ ደረጃ ምብቋል ከም ዝበጽሐ ኣብሪሆም። እቶም ሓረስቶት ብተወሳኺ ብሰንኪ ምብርታዕ ካብ በረኽቲ ቦታታት ዝወርድ ውሕጅ ኣብ ማእከል ግራውቶም ተፈጢሩ ዘሎ ፍግረ መሬት ንምፍዋስ መንግስቲ ናይ ማሽነሪታት ደገፍ ክገብረሎም ሓቲቶም። ኣብ ምምሕዳር ከባቢ ባዳ ካብ ሩባ ኣልሓረጋሊ ብዝተኣለየ ውሕጅ ዝለምዕ 1900 ሄክታር ከም ዘሎ፣ ኣብ ዓመት ድማ ካብ ክልተ ክሳብ ሰለስተ ግዜ ምህርቲ ከም ዝሕፈሶ ይፍለጥ። ኣብ ምምሕዳር ከባቢ ኣምሁር ንኡስ ዞባ ደቀምሓረ ንስድራ ስዉኣትን ብምኽንያት ለበዳ ኮሮና ቫይረስ ካብ ገዛ ኮፍ ንዝበሉ ጽጉማት ስድራ ቤታትን 20,400 ናቕፋ ጥረ ገንዘብ ሓገዝ ተዋሂቡ። ኣብ ምምሕዳር ከባቢ ሰሳሕ ድማ ብምኽንያት 20 ሰነ መዓልቲ ሰማእታት ግራውቲ 58 ስድራ ስዉኣት ብትራክተራት ክሕረስ እንከሎ፣ ገባሪ ሰናይ ዜጋ ድማ ንጽጉማት ስድራ ቤታት ዝውዕል 4000 ናቕፋ ወፍዮም። ኣብ ምምሕዳር ከባቢ ማይ ዕዳጋ ገበርቲ ሰናይ ዘዋጽዎ 120,300 ናቕፋ ኣብ ሓሊቦ ንዝነብራ ስድራ ስዉኣትን ጽጉማትን ክዕደል እንከሎ፣ ፍሉይ ጸገም ንዘለዋ ኣላይት ዘኽታማት ኣደ ድማ 10,000 ናቕፋ ሓገዝ ተገይሩ። ብዘይካዚ፣ ሓደ ዜጋ ኣብ ሓውሲ ከተማ ማይ ዕዳጋ ንኣርባዕተ ተኻረይቲ፣ ኣቶ ሳምሶም ተኽለሃይማኖት ድማ ንሓንቲ ስድራ ናይ ክልተ ወርሒ ክፍሊት ክራይ ገዛ ሓዲጎምሎም። ኣብ ምምሕዳር ከባቢ ሃዳሙ እውን 25,200 ናቕፋ ንስድራ ስዉኣት ክከፋፈል እንከሎ፣ ንኣርባዕተ ስድራ ድማ ናይ እኽሊ ሓገዝ ተገይሩ። ኣብ ምምሕዳር ከባቢ ኣውሊዕ ጸሩ ከኣ ዋጋ 16,000 ናቕፋ እኽሊ፣ ዘይትን ካልእ ሃለኽትን ዘጠቓልል ሓገዝ ንጽጉማት ተኸፋፊሉ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ኣምሁር ኣቶ ሃይለ ሚካኤል ኣብርሃ ንሰለስተ ተኻረይቲ፣ ወይዘሮ ሂማን ሃብተ ድማ ንክልተ ተኻረይቲ ነናይ ክልተ ወርሒ፣ ወይዘሪት ትርሓስ ግርማጽዮን ንሓሙሽተ ተኻረይቲ ነናይ ሓደ ወርሒ፣ ኣቶ ሳሙኤል ኣብርሃ ንክልተ ተኻረይቲ ነናይ ሓደ ወርሒ፣ ኣብ ምምሕዳር ከባቢ ማይ ወርቂ ድማ ስድራ ቤት ነፍስሄር ገረንኪኤል ተመልሶ ንክልተ ተኻረይቲ ነናይ ሓደ ወርሒ ክራይ ምሒሮሞም። ኣብ ምምሕዳር ከባቢ ማእከል ከተማ ሌተናል ኮሎኔል ጎይትኦም ተኽለ ንሰለስተ ተኻረይቲ ናይ ክልተ ወርሒ፣ ስድራ ቤት ነፍስሄር ገብረህይወት ወልደኪዳን ንኣርባዕተ ተኻረይቲ ናይ ሓደ ወርሒ፣ ስድራ ቤት ነፍስሄር ስምረት ሃብተጽዮን ድማ ንሰለስተ ስድራ ቤታት ነናይ ሓደ ወርሒ ካብ ክፍሊት ክራይ ነጻ ገይሮሞም። ነበርቲ ሓውሲ ከተማ ተኾምብያን ምምሕዳር ከባቢ ብራርን ንኡስ ዞባ ላዕላይ ጋሽ ጽርግያታት ብወፈራ ጸጊኖም። እቶም ነበርቲ ነዚ ተበግሶ እዚ ዝወሰዱ ንተሽከርከርቲ ኣጸጋሚ ኮይኑ ዝጸንሐ መስመራት ብምምሕያሽ ኣብ ወቕቲ ክራማት ከይተረፈ ኣገልግሎት መጓዓዝያ ንክረኽቡ ምዃኑ ገሊጾም። እቲ ኣብቲ ከባቢ ምስ ዝርከቡ ኣባላት ሓይልታት ምክልኻል ብምውሃድ ዝተኻየደ ማእቶት 60 ሜትሮ ዝንውሓቱ ናይ ጋብዮን ጽገና ከም ዘጠቓልል ክፍለጥ ተኻኢሉ ኣሎ። እዚ ድምፂ ሓፋሽ ኤርትራ እዩ። መንግስቲ ቬኔዙዋላ ወኪል ኤውሮጳዊ ሕብረት ካብ ሃገሩ ክትወፅእ ኣዚዙ። ኤውሮጳዊ ሕብረት ኣብ ልዕሊ 11 ሰበ ስልጣን ሃገሩ እገዳ ድሕሪ ምጽዳቕ እዩ መንግስቲ ቬኔዙዋላ ነቲ ስጉምቲ ከም ዝወሰደ ሓቢሩ ዘሎ። እቲ እገዳ ዝኾነነ ፕረዚደንት ኒኮላስ ማዱሮ ወኪል ኤውሮጳዊ ሕብረት ኣብ ውሽጢ 72 ሰዓታት ካብ ቬኔዙዋላ ክትወፅእ ትማሊ 30 ሰነ ትእዛዝ ኣመሓላሊፉ። ኤውሮጳዊ ሕብረት ባዕሉ መራሒ መሰጋገሪ መንግስቲ ቬኔዙዋላ ምዃኑ ንዝኣወጀ ኹዋን ጓይዶ ድሕሪ ምድጋፉ ምስ መንግስቲ ቬኔዙዋላ ተፈሓፊሑ መጽንሑ ጸብጻባት ይሕብሩ። እቲ ሕብረት ኣብ 2017 ኣብ ልዕሊ ቬኔዙዋላ ናይ ኣጽዋር ዝርከቦ እገዳታት ከም ዘጽድቐ ይዝከር። ኣውስትራልያ መጥቃዕቲ ሳይበር ንምግታእ ኣስታት 1.4 ቢልዮን ዶላር ክትስልዕ ምዃና ሓቢራ። ዝዓበየ ክፋል ናይቲ ገንዘብ ኣብ ምምዕባል ክኢላዊ ዓቕሚ፣ ዝተረፈ ድማ ኣብ ምትእትታው ዝተረቓቐ ቴክኖሎጂ መራኸቢታት ከም ዝውዕል ሚኒስትሪ ምክልኻል ኣውስትራልያ ኣፍሊጡ። መንግስቲ ኣውስትራልያ ነዚ ዝገልጽ ዘሎ ኣብ ዝሓለፈ ቀረባ ኣዋርሕ ኣብ ሃገሩ ተደጋጋሚ መጥቃዕትታት ሳይበር ከም እተፈጸመ ብምሕባር እዩ። እቲ ተርእዮ ብዓይነትን ዓቐንን እናዘያደ ይመጽእ ከም ዘሎ ዝገለጸ ሚኒስትሪ ምክልኻል እታ ሃገር ብኣግኡ ንምክትኡ ዕቱብ ስራሕ ከም ዘድሊ ኣረዲኡ። ብመሰረት ጸብጸባት ኣውስትራልያ ኣብ ዝሓለፈ ወርሒ ግንቦት ኣብ ልዕሊ ሓያሎ ትካላት መንግስቲ መጥቃዕቲ ሳይበር ከም እተኻየደ ተፈሊጡ። መጥቃዕቲ ሳይበር ሓደ ካብ ዝዓበዩ ጸጥታዊ ስጋት ዓለምና ኮይኑ ከም ዘሎ ይፍለጥ። ዜና ንምዛም ኣርእስታቱ። ሓረስቶት ባዳ ግራውቶም ብምልስላስ እቶታውነት ክብ ንምባል ዕቱብ ጻዕርታት የካይዱ ኣለዉ። ኣብ ንኡስ ዞባ ደቀ ምሓረ ንስድራ ስዋኣትን ጽጉማትን ሓገዝ ይቕጽል ኣሎ። መንግስቲ ቬኔዙዌላ ወኪል ኤውሮጳዊ ሕብረት ካብ ሃገሩ ክትወፅእ ኣዚዙ። ኣውስትራልያ መጥቃዕቲ ሳይበር ንምግታእ ኣስታት 1.4 ቢልዮን ዶላር ከም እትስልዕ ገሊጻ። ዜና ተፈጺሙ።